ሰላም ሰላም፣ ከመይ ቀኒኹም ተኸታተልቲ ቻነል? እምበኣር ሎማዓንቲ እውን ከም ዝሓለፈ ሓንቲ ቪድዮ ሒዘ መፅየ ኣለኹ። ንሎማዓንቲ ሒዘ መፅየ ዘለኹ ቪድዮ ከመይ ጌርና ናይ ሓደ ስእሊ ፎቶ ባክግራውንድ ናቱ ኣሊና ብኻልእ ባክግራውንድ ክንትክኦ ከም ንኽእል ብዝቐለለ መገዲ ከርእየና። ስለዚ ናብታ ቪድዮ ከብለኩም። ከምቲ ኩሉ ግዜ ንገብሮ እንታይ ኢና ንገብር? ነቲ ንሕና እንጥቀመሉ ሶፍትዌር ወይ ከዓ ፎቶሾፕ ንኸፍቶ ማለት እዩ። ኣነ ኦልሬዲ ከፊተ ስለ ዘለኹ ምኽፋት ኣየድልየንን። ካብኡ ቀፂልና ንገብሮ ነገር እንታይ እዩ? ነታ ኣዳሊናያ ዘለና ፎቶ ወይ ከዓ ስእሊ ናብ ፎቶሾፕ ንምእታው እንታይ ኢና ንገብር? ኣብ ፋይል ንኸይድ። ፋይል ምስ ከድና ኦፕን ወይ ከዓ ኮንትሮል ፕላስ O ንፀቅጥ ማለት እዩ። ስለዚ ከም ትሪእዋ ዘለኹም እዛ ስእሊ ኣዳልያ ዘለኹ ነዚኣ ትመስል። ነዛ ስእሊ ናብ ፎቶሾፕ ንምእታው ዳብል ክሊክ ምስ ገበርና ናብ ፎቶሾፕ ነእትዋ ማለት እዩ። ከም ትሪእዎ ዘለኹም ናብ ፎቶሾፕ ምስ ኣምፃእናያ ኣብ ትሪእዎ እንተ ደኣ ሃሊኹም ኣብ ዝሓለፈ ብኩክ ሰሌክሽን ተጠቒምና ባክግራውንድ ቀይርና ኔርና። ሎማዓንቲ ከዓ በዚ ኦኬ፣ እምበኣር ነዚ ባክግራውንድ ኢሬዘር ቱል ዝብል ዘሎ ክሊክ ምስ ገበርና ቀፂልና እንታይ ኢና ንገብር? ናብዚ ሳምፕል ዋንስ ዝብል ዘሎ ንኸይድ ማለት እዩ። ኣብ ሳምፕል ዋንስ ክሊክ ምስ ገበርና ቀፂልና ትሪእዎ እንተ ደኣ ሃሊኹም ኣብዚ ሊሚት ዝብል ዲስኮንቲጀንስ ዝብል ዘሎ ክሊክ ንገብር ማለት እዩ። ኣብ ዲስኮንቲጀንስ ክሊክ ምስ ገበርና ትሪእዎ እንተ ደኣ ሃሊኹም ኣብዚ ቶለራንስ ከዓ 30% ንገብሮ ማለት እዩ። 30% ምስ ገበርናዮ ቀፂልና ናብቲ ስእሊ ንወርድ። ኣብ ስእሊ ወሪድና ኣልት ፀቒጥና ንፍንዎ ማለት እዩ። ነዚ ምስ ገበርና ምድምሳስ ንጅምር። ነዚ ስእሊ ምድምሳስ ምስ ጀመርና ከም ትሪእዎ ዘለኹም ብምሉእ ብምሉእ ነቲ ባክግራውንድ ናይዛ ስእሊ ብዝቐለለ መገዲ ኣሊና ኣለና። ከም ንኡ ምስ ኣልና እንታይ ኢና ንገብር? እንድሕር ደኣ ካልእ ባክግራውንድ ክትገብሩላ ደሊኹም ኣብዚ ምልክት ዝገብረልኩም ዘለኹ ትሪእዎ እንተ ደኣ ሃሊኹም ኣብዚ ክሪኤት ኒው ፋይል ዝብል ክሊክ ብምግባር ቀፂልኩም ኣብ ላዕሊ ኣብዚ ሶሊድ ከለር ዝብል ዘሎ ካልእ ዝተፈላለየ ሕብሪ ትመርፁ ማለት እዩ። ኣነ ኦልሬዲ ነዛ ሕብሪ ትሪእዋ ዘለኹም መሪፀ ኣለኹ ማለት እዩ። ስለዚ ነዚ ሕብሪ እዚ ምስ መረፅኩ ትሪእዎ እንተሃሊኹም እዛ ስእሊ ብታሕቲ ኣላ ማለት እዩ። እዛ ስእሊ ስለዚ ንላዕሊ ክገብራ ኣለኒ። ነታ ስእሊ ክሊክ ብምግባር ፀቒጠ ንላዕሊ ይወስዳ። ስለዚ ከም ትሪእዎ ዘለኹም ብዝቐለለ መገዲ ከመይ ጌርና ናይ ሓንቲ ስእሊ ባክግራውንድ ኣሊና ብኻልእ ባክግራውንድ ክንትክኦ ከም ንኽእል ርኢና ኣለና። ስለዚ ንሎማዓንቲ ሒዘያ ዝመፃኹ ቪድዮ ነዚኣ እያ ትመስል ነይራ። ኣብ ካልእ ግዜ ብኻልእ ቪድዮ ክሳብ ንራኸብ ሰሰናዩ፣ ሰላም ቅነ።